ክቡራት ተኸታተልተይ ሎሚ ከዓ ብካልእ ቪድዮ መፅእኩም ኣለኹ ናይ ሎሚ ታይትል እንታይ እያ ትብል ሓቀኛ ሃገራውነት ከመይ እዩ ኣብዛ ቪድዮ እዚኣ ነፍስና ክንምግምግም የድልየና እዩ ማለት ክንዕረይ ዘድልየና ክንዕረይ ኢና ፅቡቅ ተሊና ካብኡ ክንቅፅን ኢና ማለት እዩ እዚ መብዛሕትኡ ኮመን ሰንስ እንድዩ ግን እታ ሓንቲ ክብል ዝደሊ ሓንቲ መዐቀኒ ናይ ሃገራዊነት ሲ እታ ባንዴራ ኢንፋክት ፓትሪዮቲክ ኢልካ ኣብ ጉግል ሰርች ተጌርካ ባንዴራ ናይ ሃገራት እዩ ዝመፅእ ስለዚ እታ መጀመርያ ክንሰማማዓላ ዘለና እንታይ እያ ባንዴራ ሃገር ሓንቲ እያ ሃገራዊ ባንዴራ ኤርትራ ሓንቲ እያ ስለዚ ኣብኣ ክንፀቅጥ ኣለና ማለት እዩ እዚ ሕጂ ሓደ ካብቲ ንፍፍልይና ንምፅባቅ እንገብሮ ውሳነ እዩ ማለት እዩ ስለዚ ኤጌን ታይትል ክደግማየ መን እዩ እቲ ሓቀኛ ሃገራዊ ኣብዚኣ ነፍስና ክንመዝን ኢና ማለት እዩ ትሽዓተ ነጥብታት ኣለዋ ናይ ሎሚ ቪድዮ ባይዘወይ ሕፅር ኢላ እያ ካብተን ትሽዓተ እታ ናይ መጀመርያ እንታይ ትብል ኦኬ ንሓድነትን ሰላምን ምድጋፍ እዚ ሕጂ ኩላትና ኣይ ቲንክ ዝኾነ ኤርትራዊ ንሓድነትን ሰላምን ኤርትራ ዘይምነይ ወይ ከዓ ናብኡ ወይ ንዕኡ ዘይሰርሕ የለን ኣብዚኣ ደጋፊ ድኹም ተቃዋማይ ኣብዚኣ ኣይንሕመን ኢና ኢላ ኣምን ተኻላይቲ ግን እታ ዋና ትፈላለየና እያ ማለት እዩ እቲ ደጋፍን ወይ ከዓ እቲ ፍትሒ ዝደሊን እታ ዋና ተፈላለየ ሕግታትን ዲሞክራሲያዊ ክብርታትን ምድጋፍ እዩ ሕጂ ኣብ ምድጋፍ ዘለና ማለት እዩ ብዛዕባ ዲሞክራሲን ሕግን ክንዛረብ ተጀሚርና ካብ ሃገራውነት ንወርድ ዘለና ይመስለና ኢን ኣዘር ወርድስ እቲ መንግስቲ ኩሉ ዝብሎ 100% ተዘይደጊፍና ሲ ካብ ሃገራውነት ንወርድ ይመስለና ኢን ሪያሊቲ ሃገራዊ ኢንካ ፓትሪዮቲክ ዝበሃል ሲ ነቲ ሎ ኣብ ሆልድ ክገብር ኣለዎ ሕጊ ተዘየልዩ ከዓ ሕጊ ክግበር ክንደፍእ ክንክእል ኣለና ብውሽጢ ኮነ ብወፃኢ which is ተቃዋማይ ኮነ ደጋፋይ ድሓን በዚ ናይ ለዘበን ቋንቋ ክጥቀም እቲ ዲሞክራቲክ ቫልዩስ ከዓ ንኩላትና ዝምልከት እዩ ምናልባት ዲሞክራቲክ ቫልዩስ ኣብ ኤርትራ ዘሎ ነቲ ብደገ ዘሎ ኣይፀልውን ይኸውን እቲ ውሽጢ ዘሎ ግን ናይ ብሓቂ ዝሳቀ ዘሎ ዲሞክራሲ ተዘይልዩ ማለት እዩ ሓሳቡ ክገልፅ ዘይክእል ተኮይኑ ስለዚ ሓደ ካብቲ ሃገራውነት እንታይ እዩ ካብ ነብስኻ ውፅእ ኢልካሲ እቲ ካልእኸ ኢልካ ብምሕሳብ ንኣብነት ኣብ ውሽጢ ሃገር ዘሎ ሓሳቡ ዘይገልፅ ተኮይኑ እቲ ዲሞክራቲክ ቫልዩስ ዘይስተማቐር ተኮይኑ ኣካልና እዩ እሞ ንዕኡ ክንሕለቕ ክንክእል ኣለና ብዘየገድስ ደገፍቲ ድና ተቃወምቲ ኣብዚኣ ሕጂ እቶም ደለይቲ ፍትሒ ኢና ዝብሉ ኣብዚኣ ኣይሕመዩን እዮም ማለት እዩ ምክንያቱም ሕጊ ዲሞክራሲ ኣድቮኬት ዝገብሩ ግሩፕ እዮም ክብል ይኽእል ማለት እዩ እቲ ካልእ ሃገራዊ ረብሓ ምሕያል ኣብዚኣ ሕጂ ንነብስና ምምዛን እያ ሃገራዊ ረብሓ ማለት እንታይ ማለት እዩ ንኤርትራ ዘይሃሲ ሕጂ ንኣብነት ኣብ ቀረባ ዝተገብረሲ ኣብቲ ኢንተርቪው ናይቲ ፕሬዚደንት ማለት እዩ እቲ ወደባት ምስ ጅቡቲ ክንወዳደር ኢልናስ ኣፕግሬድ ኣይንገብሮን ኢና ወይ ከዓ ኣይነማዕብሎን ኢና ዝብል ዘረባ ሰሚዕና ማለት እዩ እዚ ሕጂ ናይ ብሓቂና ሃገራዊ ረብሓ ድዩ እዚኣ ሕጂ ዋላ ነቶም ደገፍቲ ኣብዚኣ ቻለንጅ ክገብሮ ምደሊ ማለት እዩ ርኢኻ ዋላ ደግፍ ደኣ እምበር ቻለንጅ ክትገብር ኣለካ ነቲ ትድግፎ ማለት እዩ ናይ ብሓቂ ነቲ መንግስቲ ትፈቱ ተኾንካ ክጋጎ ከሎ ክተቕንዕ ኢኻ ተፀዊዕካ ዘለካ ኦኬ ስለዚ ኣብኣ ክንሰማማዕ ክንክእል ኣለና ኩላትና ማለት እዩ ኦፍኮርስ መብዛሕትኡ ተቃዋማ ኢንፋክት እቲ ደስ ዝብል ዋላ ምስ መንግስቲ ኣለና ዝብሉ ኣብዚኣ ተዛሪቦም እዮም which I really appreciate ከምኡ ኢና ክንከውን ዘለና ማለት እዩ ኢንፋክት ቅድሚ ሕጂ ሰራሕክዎ ቪድዮ እቶም ኣድማዕቲ ነቲ መንግስቲ ከእምንዎን ናብ መስመር ከእትዎን ዝኽእሉ እቶም ኣብ ውሽጢ ዘለዉ እዮም which is ምስኡ ዘለዉ እቶም ኣብ ደገ ኮይኖም ክስታይ ድምፆም ተስምዑ ምናልባት ከም ኣንፃር መንግስቲ ኣንፃር ሃገራውነት ስለ ዝሕሰቡ which is not true actually ከይስምዑ ክእሉ እዮም እቶም ብውሽጢ ዘለዉ ግን
ምስ ኮይኖም እዋ ኣብዚኣ ንጋገለና ምክንያቱም ነብሶም ኣትዮም እዮም ኣብዚኣ ንጋገለና እዚ ሃገራዊ ረብሓስ ከነቐድም ኣለና ኢሎም ክዛረቡ ስለ ዝኽእሉ ሞር ኣድማዓይ ክኾኑ ይኽእሉ እዮም ኢለ ሓስብ ተኻልእ ኣብ ምዕባለ ሕብረተሰብ ኣበርክቶ ምግባር ኮንትሪቢዩት ሶሳይቲስ ፕሮግረስ ኣብዚ ሕጂ ዝኾነ ኤርትራዊ ኣይሕመይን እዩ እዚኣ ንኣብነት ብዙሓት ካብ ኤርትራ ንሕክምና ዝወፁ ኣሎ ኩሉ ኤርትራዊ ኢደ ኢድ ካኢሉ ኮንትሪቢዩት ኣብ ምግባር እዚ ፍሉጣት ኢና ኢንፋክት ኣብ ሓፂር ግዜ ብጣዕሚ ከምዚ ንገብር ኢና ትሕቶ ዘሎ ሕጂ ንሕብረተሰብ ኢሉ ዝዋፃእ ብዙሕ ገንዘብ ኣሎ ግን ናብ መንግስቲ ተኣትዩ ግን ኣበይ ከም ዝኣቱ ኣይንፈልጥን ኢና ማለት እዩ እዚኣ ሕጂ እቲ መንግስቲ ክሰርሓላ ኣለዎ ኦብቪየስሊ ምክንያቱም ናብቲ ንብሎ ነገር የለን ነቲ ሓቅሲ ክንዛረበሉ ክንክእል ኣለና ንምምሕያሽ ሃናፂ ንቐፌታ ምቕራብ ኦፈር ኮንስትራክቲቭ ክሪቲሲዝም ፎር ኢምፕሩቭመንት እዚኣ ዝሓለፈም ኣይ ቲንክ ላስት እታ ዝሓለፈት ፔጅን ገሊፃታ እያ ሳምሃው ግን ኮንስትራክቲቭ ክሪቲሲዝም ናይ ግድን ከድሊ እዩ ሕጂ ኮንስትራክቲቭ ክሪቲሲዝም በቶም ደገፍቲ እያ ክትመፅእ ትኽእል ምክንያቱም እቲ ደላይ ፍትሒ ከዓ እቲ ተቃዋሚ ኣብቲ ውሽጢ ሃገር ዘሎ መንግስቲ ዋላ ኮንስትራክቲቭ ክሪቲሲዝም ተኾነ ከም ተቃውሞ እዩ ክሓስቡ ስለዚ ብዚኣ ኮንስትራክቲቭ ክሪቲሲዝም ነቶም ምስ መንግስቲ ኣለና ዝብሉ እያ ትምልከት ማለት እያ ምክንያቱም ኣብ ኦፖዚሽን ተሊካ ኦልሬዲ ዝሰማዓካ የለን ኦኬ በቲ መንግስቲ ኣይትስማዕን ኢኻ ትኻልእ ክሰማዓካ ክእል በቲ መንግስቲ ግን ኣይትስማዕን ኢኻ ኦኬ ትኻልእ ሃገራዊ ምልክታትን ልምድታትን ምኽባር ኣብዚኣ ሕጂ ስትረስ ክገብረላ ዝደሊ ናፅነት ኤርትራ ሜይ 24 ንኩላትና ትምልከት እያ ኣብዚኣ ኣይትምልከተንን እያ ዝብል ኣይ ቲንክ ሃገራዊ ኣይኮነን ብናተይ ርእቶ ማለት እዩ ስለዚ እቲ ናሽናል ሲምቦልስ ኤንድ ትራዲሽንስ ኦነር ክንገብሮ መዓልቲ ስውኣት ኣሎ ሕጂ ንኣብነት መዓልቲ ናፅነት መስከረም ሓደ እዚ ኩሉ ኢትስ ፓርት ኦፍ ኣወር ሂስትሪ ታሪክናና እዩ ስለዚ ኦነር ክንገብሮ ግዴታና እዩ ማለት እዩ ሃገራውያን ኢና ተባሂልና ተቃውሞ የለ ኣብዚ ደጋፊ የለ እዚኣ ናይ መወዳእታ ስላይድ እያ ከምቲ ዝበልክዎ ሎሚ ቁሩብ ሕፅር ዝበለት እያ ስታይ ሶ ተኻልእ ኣብ እዋን ፀገም ንምሕጋዝ ይሰርሕ እዚኣም acts to help in times of needs ኣብ ሃገር ደረጃ ማለት ሶሳይቲ ገዲፍና እቲ ሃገር ኣብ ፀገም ክትከውን ከላ ሕጂ ዝከረኒ ብዘመነ ወራር ወያነ ብዙሓት ኤርትራውያን ቦንድ ይገዝኡ ነይሮም እዮም ካብ መንግስቲ in exchange for I think ገዛ ንምግዛእ ገለ ከምታት ዝተተሓዘ ንሕና ሽዑ ውታት ኣይነበርናን ውሽጢ ሃገር እዩ ነይሩ ኣክቹዋሊ ሶ እዚ ሕጂ ኣብዚ ሕጂ ከዓ ኣይንሕመን ኢና እቲ ብጣዕሚ ዝገርመኒ ሓንቲ ቪድዮ ሲ ኣዳልየ ነይረ እቲ ኤርትራዊ ሲ ክሳብ ክንደይ ቁሩብ ከም ዝኾነ ነቲ ሃገር ክሕግዝ ማለት እዩ እቲ ዝለዓለ ቪድዮ ቪዩ ናተይ ሕጂ እንደ ጀሚርዮ ወርሕዶ ገለ ገይረ ኣለኹ ያ እንታይ ቪድዮ ዳልየ ነይረ ከመይ ጌርካ ኤሪትሪያን ኤርላይንስ ሪቫይቭ ክትገብር ትኽእል which is ስፖንሰር ክንገብር ንኽእል ፋይናንሻል ስፖንሰርሽፕ ማለት እዩ ሕጂ ንኣብነት 3 ፕሌን ከመይ ጌርካ ክንገዝእ ከም ዝኽእል እቲ ባጀት ገለ መለ ካልኩሌት ገይረ ዝስራሕክዋ ቪድዮ ነይራ ብጣዕሚ እቲ ዝለዓለ ቪው ዝተረኸበ ማለት እዩ እንታይ ማለት እዩ ኤርትራዊ ንምሕጋዝ ቁሩብ እዩ ጀስት እቲ መንግስቲ ክገብር ዘለዎ ወይ ከዓ ዋላ ኩላትና ክንገብሮ ዘለና እቲ ትራንስፓረንሲ ኣብ ምንታይ የጠፍእ እቲ ገንዘብ እቲ ኣካውንታብሊቲ ሕጂ ሲ ኢትስ ኖት አ ኳስችን ንኤርትራውያን ግን እንታይ እዩ እዚ ክስታይ ፀገም ብሕልፊ እቲ መንግስቲ ሲ as if we don't deserve it በቃ ምንም በቃ ባጀት ናይ እታ ሃገር ኣይንፈልጥ ማለት ኢች ሚኒስተር ክንደይ እዩ ባጀቱ ኤቭሪ የር ዝፍለጥ ነገር የለ as if በቃ we are nothing so እዚኣ ክትዕረይ ኣለዋ ማለት እዩ ብዝኾነ ኣብዚኣ ክዛረብ ደልየ ዘለኹ እቲ ኤርትራዊ ቁሩብ እዩ ሶ ኣብዚኦም ኣይንሕመን ኢና ማለት እዩ ኣብ ወፃኢ ሃገር ብኣወንታ ምውካልካ ሪፕሬዘንት ካንስ ፖዚቲቭሊ እንጂ ንገብሮ ብምሉእ
እዚ ኤርትራዊ ትክስቶ ከምዚ ገይሩ እዩ ዝበሃል ሕጂ ንኣብነት ሓንቲ ፕሮፌሰር ኣላ ኣብ ዩኤስ ኣይ ቲንክ ቪድዮ ዳልየ ኣለሁ ቁሩብ ከምፅኦ እየ ድሕሪ ቁሩብ ግዜ እሳ ሕጂ ኣብ ፕሬዚደንት ኦፊስ ከም ናይ ሳይንስ ዳይሬክተር ድያ ገለመለ ክስታይላ ነይራ ሶ እሳ ሕጂ ኤርትራዊት እያ ኢንፋክት ብዙሕ ቪድዮታት ኣለዋ ኩሉ ሻብ ኤርትራዊት ከም ዝኾነት ኣብ ኤርትራ ከም ተምሃረት ኣስመራ ዩኒቨርሲቲ ሶይል ሳይንስ ግራጁዌት ከም ዝኾነት ትዛረብ እያ እዚ እንታይ ማለት እዩ ሕማቕ ይኹን ፅቡቕ እንገብሮ ብሕልፊ እዞም ኣብ ዲያስፖራ ዘለና ማለት እዩ ንሃገርና ስለ ዝውክል ተጠንቂቕና ፖዘቲቭ ኢምፓክት ንክንገብር ክንፅዕር ኣለና ማለት እዩ ብዝተኻለና መጠን እታ ናይ መወዳእታ ተኣማንነት ምስ ፍትሕን ስነ ምግባርን ሚዛን ምሃብ ባላንስስ ሎያሊቲ ዊዝ ጀስቲስ ኤንድ ኤቲክስ እዚኣ ሕጂ ዳርጋ እቶም ምስ መንግስቲ ኣለና ዝብሉ በቃ እዚኣሲ ዳርጋ ይምልከተናኒ ጀስቲስ ኤንድ ኤቲክስ ንዓና ይምልከትን እዩ ዝብሉ ዝኣምኑ እዮም ዝመስሉ ከምኡ ኢሎም ዝኣምኑ እዮም ዝመስሉ ስለዚ ኣብዚኣ ሕጂ ክንዕሪ ኣለና ማለት እዩ ምክንያት ምስኻ ኣብ ወፃእ ኣለኻ ድሌትካ ትረክብ ኣለኻ ድሌትካ ትዛረብ እቲ ኣብ ውሽጢ ሃገር ዘሎ ግን እዚ ኣይግብኦን እዩ ማለት ድዩ ጀስቲስ ኢትስ ኮመን ሰንስ ክንደይ ጀጋኑ ኣብ ትሕቲ ጉድጓድ ሰፊሮም ንኣብነት ንዕኦም ድምፂ ምዃን ከመይ ነውሪ ክኸውን ይኽእል ሶ እቲ ሎያሊቲ ሲ ክስታይ ክህልዎ ሊሚት ክህልዎ ክኽእል ኣለዎ ሎያል ቱ ማይ ካንትሪ ክትብል ኣለካ ኖት ሎያል ቱ አ ፐርሰን ዳትስ ደ ቻለንጅ ዩ ሎያል ቱ አ ፐርሰን ክትሕጂ ንኣብነት መቸም ኩላትና ንብሎ እንታይ እዩ ኢሳያስ እዩ ነዚ ገይሩ እንዲና ንብል ንኢሳያስ ሎያል ተኮይንካ እቲ ጀስቲስ ኤንድ ኤቲክስ ክትዛረብሉ ይትኽእልኒ ኢኻ ምክንያቱም ኣንፃር እቲ ሎያል ሰብ ዝኾንካዮ ይኸውን ስለ ዘሎ ሎያል ቱ ዩር ካንትሪ ንሃገርካ ሎያል ተኾንካ ግን ነቲ ሰብ ናብ ጀስቲስ ኣክቹዋሊ ከተምፅኦ ትኽእል ኢኻ ሪኻ ትፍልሊ ስለዚ ንሕና ሎያል ክንከውን ዘለና ንሰብ ደይኮነ ንሃገር ክኸውን ኣለዎ ሽዑ ዊ ካን ስታንድ ፎር ጀስቲስ እቲ ኤቲካል ዘይኮነ ነገር ናይ ባሓቂ ክንዛረበሉ ትብዓት ክህልወና እዩ ማለት እዩ ስለዚ እዚ ኣብ ምዕቡል ሃገር ኢና ንነብር ዘለና ንኣብነት ምሽ ነዚ ስንፈልጦ ኢና ኤርትራውያን ነዚ ዲዘርቭ ኣይገብሩን እዮም ንብል ተኮይንና እዚኣ ፀገም ኣላትና ማለት እዩ ስለዚ ኣብዚኣ ክውድአና ኢሎም ማለት እዩ ኣይሆፕ ቁሩብ ኩላትና ተማሂርና ክንከውን ተስፋ ገብር ጀስ ነብስና ንምምዛን መብዛሕትኡ ኮመን ሰንስ እንድዩ ግን ሓንሳብ ነቲ ኮመን ሰንስ ዋላ ሪቪዚት ተዘጌርካዮ ሲ ኣፕላይ ክትገብሮ ይትኽእል ኢኻ ኣብ ነብስኻ ነው ፅቡቕ ዘለና እዩ ዝምስለና ስለዚ ሓንሳብ ዳትስ ዋይ ኩሉ ሻብ እንታይ እዩ ዝብል እቲ ኣብ ካልእ ኮሚኒቲ ኮመን ሰንስ ዝኾነ ኣባና ምስ መፀ ግን ኢት ኢዝ ኖት ዋይ እዚኣ ሕጂ ኣባይ ሕቶ ንኩላትና እያ ማለት እዩ ስለዚ ኣብዛ ቪድዮ እዚኣ ኣይሆፕ ኩላትና ናይ ብሓቂ ሃገራውያን ዲና ነታ ዝብል ነብስና ገምጊምና ክንከውን ተስፋ ገብር ብሩኽ ምሸት ቴንክ ዩ ስለ ዝሰማዕኹምኒ